መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ትማሊ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ጠንቂ ምዝሕታል ትግባረ ውዕል ሰላም ፕሪቶርያ ፈደራል መንግስቲ ኢትዮጵያ እዩ ኢሉ ድሕሪ ምኽሳሱ፣ ምስ ኤርትራ ህዝቢ ምስ ህዝቢ ናይ ምርኻብ ምንቅስቓስ ከም ዝድግፎን ምስ ክልል ኣምሓራ እውን እንተተኻኢሉ ክጅመር ምዃኑ ገሊጹ። ደብረጽዮን ብተወሳኺ፣ ድሕሪ ሕጂ ትግራይ ብዙርያኣ ኣይክትክበብን እያ፣ ክኽፈቱ ዘለዎም በርታት ክንከፍቶም ኢና ክብል ተዛሪቡ። ኣማስያኡ ኸኣ ቤት ምኽሪ ሰልፊ ብልጽግና ኣኼባ ከካይድ ቀንየ፣ ነዚ መግለጺ ኸኣ ኣውጽኤ ኣለኹ ክብል ኣብ እዋናዊ ኩነታት ነዊሕ መግለጺ ዘርጊሑ። ኣብ መግለጺ ቤት ምኽሪ ሰልፊ ብልጽግና፣ ጸላእቲ ዝተባህላ ሃገራት በዓል መን ከም ዝኾና ብግልጺ ኣይተቐመጣን። ነቲ መግለጺ ሰሚዑ ብዝግባእ ንዝርዳእ ሰብ ግን፣ እቶም ጸላእቲ በዓል መን ክኾኑ ከም ዝኽእሉ ንምግማት ኣየጸግሞን። ቤት ምኽሪ ሰልፊ ብልጽግና እቶም ጸላእተይ ዝበሎም ሓይልታት ዝተናውሐ ኲናት ንምክያድ ስለ ዝተኾልፉ፣ ዝተፈላለየ ሜላታት ተጠቒሞም ኣብ ኢትዮጵያ ግጭት ከለዓዕሉ ይፍትኑ ኣለዉ ክብል ከሲሱ። እቲ ቤት ምኽሪ ኣብ ሰሜን ኢትዮጵያ ወይ ከኣ ኣብ ኲናት ትግራይ ኣብ ዝነበረ ኲናት ስዒሩ ከም ዝወጸ፣ እቲ ዝተረኽበ ወተሃደራዊ ዓወት ድማ ኣብ ደቡብ ኣፍሪቃ ብዝተኸተመ ስምምዕ ሰላም ፕሪቶርያ ከም ዝተዛዘመ ኣዘኻኺሩ። ከም ዝፍለጥ፣ ስርዓት ህግደፍ ውዕል ሰላም ፕሪቶርያ ብናይ ኣሜሪካ ኣሻጥር ዝተፈጸመ ውዕል እዩ። እዚ ኸኣ ንወያነ ካብ ኣፍ ሞት ንምድሓን ዝተገብረ ውዲት እዩ። ነቲ ኲናት ክሳብ መወዳእታ መሪሕና ንወያነ ከይነጥፍኣ ኣሜሪካ ኮሊፋትና ከም ዝበለ ዝዝከር ኮይኑ፣ ብድሕሪ እዚ ምስ ሰልፊ ብልጽግና ዝነበሮ ዝምድና ደው ኣቢሉ እዩ። ድሕሪ ምዝዛም ኲናት ትግራይ፣ ቀዳማይ ሚኒስተር ኣብይ ኣሕመድ ኣፍደገ ባሕሪ ንኢትዮጵያ ናይ ህልውና ጉዳይ ምዃኑ ብምግላጽ፣ ኣብዚ መዳይ ዝተፈላለየ ስጉምትታት ወሲዱ ኣሎ። ኤርትራ ብወገና ምስ ካልኦት ኣንጻር ኢትዮጵያ ዝተሰለፋ ሃገራት ናይ ሓባር ምሕዝነት ፈጢራ። ኣብ ዝሓለፉ ዓመታት ኣብ ኢትዮጵያ ክልላት ኣምሓራን ኦሮምያን ዕጡቓት ምስ ሓይልታት መንግስቲ ክዋግኡ እንከለዉ፣ ኣብ ትግራይ ድማ ብሃገራዊ ቦርድ ምርጫ ኢትዮጵያ ሕጋውነቱ ከም ዘብቅዐ ዝተነግሮ ህወሓት ምስ መንግስቲ ፈደራል ኣብ ምውጣጥ ይርከብ። ካብ ህወሓት ተፈንጪሎም ዝወጹ ሰበ ስልጣን መንግስቲ ፈደራል ብግዲኦም፣ ህወሓት ምስ መንግስቲ ኤርትራ ርክባት ይፈጥር ከም ዘሎ ይኸሱ። ሰልፊ ብልጽግና ኣብ ዘውጽኦ መግለጺ፣ ታሪኻዊ ጸላእቲ ኢሉ ዝጸውዖም ሓይልታት ነቶም ኣብ ዝተፈላለየ ከባቢታት እታ ሃገር ዝንቀሳቐሱ ዕጡቓት ይመርሑ ከም ዘለዉ ከሲሱ። እቶም ታሪኻዊ ጸላእቲ ኢሉ ዝጠቐሶም ሓይልታት ባንዳታትን ኣኽረርቲ ሓይልታትን ተጠቒሞም ኲናት ከካይዱ ከም ዝደልዩ እቲ መግለጺ ሓቢሩ። ኣብ መንጎ ህወሓትን ህግደፍን ኣብ ዶባት ርክባት ይካየድ ኣሎ ዝብል ክሲ ካብ ዝቐርብ ነዊሕ ገይሩ እዩ። ዶክተር ደብረጽዮን ኣብ ሓደ እዋን ነቲ ርክብ ተኣሚኑሉ እኳ እንተነበረ፣ ደሓር ግን ክሒድዎ። ትማሊ ኣብ ዝሃቦ ጋዜጣዊ መግለጺ ኸኣ እንደገና ተኣሚኑሉ። ቤት ምኽሪ ሰልፊ ብልጽግና፣ ኢትዮጵያ ኣብ ዓንኬል ኲናት ምሽማም ዝብል ስልቲ ከም ዝጥቀሙ ዝገለጾም ሓይልታት፣ ሓድነት ህዝብን ስልጣን መንግስትን ንምብታን ካልእ ሜላታት ይጥቀሙ ኣለዉ ኢሉ። እቲ ቤት ምኽሪ ኣብ ዝሃቦ መግለጺ፣ ኣብ ዝሓለፉ 2 ዓመታት እዞም ሓይልታት ምልዕዓልን ዲጂታል ሜድያን ከም ስትራተጂ ተጠቒሞም ሓድነት ህዝብን መንግስትን ኢትዮጵያ ንምድኻም ከም ዝጸዓሩ ኣመልኪቱ። ኣብ መወዳእታ ናይቲ ን3 መዓልታት ዝጸንሐ ኣኼብኡ መግለጺ ዝሃበ ውድብ ብልጽግና፣ ኣብታ ሃገር ዘሎ ግጭት ከብቅዕ ዘኽእል ሰላማዊ ኣማራጺታት ክፍትን ከም ዝወሰነ ኣፍሊጡ። እቲ ካብ ዝሓለፉ ታሪኻትን ከምኡ እውን ክውንነት ዓለምን ከም ዝተማህረ ዝገለጸ ሰልፊ ብልጽግና፣ ሰላማዊ ፖለቲካዊ ዕድላት ጸንቂቕካ ምጥቃም ዝብል ስትራቴጂ ከም ዝመረጸ ገሊጹ። እቲ ቤት ምኽሪ ነዞም ሓይልታት ንምምካት ካብ ዝጠቐሶም ኣማራጺታት ሓደ፣ ብሰላማዊ መገዲ ክቃለሱ ንዝወሰኑ ዕጡቓት ዘድሊ ኩሉ ሓገዝ ክገብር ከም ዝወሰነ ገሊጹ። እቲ ሰልፊ ኣብ ተመሳሳሊ መግለጺ፣ ሰላም ከም ኣማራጺ ኣብ ልዕሊ ዘይቅበሉ ሓይልታት ሕጊ ከኽብር ከም ዝወሰነ ኣፍሊጡ። ኣብ ክልል ኣምሓራ ዝረአ ዘሎ ግጭት ንዝሓለፉ 2 ዓመታት ዝቐጸለ ኮይኑ፣ ኣብ ኦሮምያ ድማ ንዝሓለፉ 6 ዓመታት መንግስቲ ሸኔ ኢሉ ምስ ዝጽውዖ ሰራዊት ናጽነት ኦሮሞ ይዋጋእ እዩ ዘሎ። ቅድሚ ኣዋርሕ ላዕለዋይ ኣዛዚ ግንባር ሓርነት ኦሮሞ ንመንግስቲ ኢዱ ድሕሪ ምሃቡ ኣብ ክልል ኦሮምያ ስልጣን ከም ዝተዋህቦ ይዝከር። እቲ ቤት ምኽሪ ኣብ መግለጺኡ በብእዋኑ ዝለዓሉ ሕቶታት ሰናይ ምምሕዳር፣ ድሌታት ፍትሕን ቁጠባን ንምምላስ ክሰርሕ ምዃኑ እውን ኣፍሊጡ። ህዝባውን ሃገራውን ዕላማታትና ዕንቅፋት ዝኾኑ ውሽጣዊ ምትእትታው ክንነጽግ ኢና ዝበለ ሰልፊ ብልጽግና ወሲኹ፣ ብሄራዊ ኣኽራርነት ልጓም ከነትሕዞ ኢና፣ ንብልሽውናን ደጋፊ ህዝቢ መሲልካ ምቕራብን ንምጥፋእ እውን ክንቃለስ ኢና ኢሉ። ብተወሳኺ ኣብ ዝመጽእ ሻብዓይ ሃገራዊ ምርጫ ዲሞክራሲያዊ፣ ሕጋውን ምሉእ ተሳትፎ ህዝቢ ዝተረኽቦን ምዃኑ ንምርግጋጽ ብንቕሓት ክሰርሕ ምዃኑ ገሊጹ። ሰልፊ ብልጽግና ኣብ ውሽጢ ኢትዮጵያ ብዝተፈላለየ መኣዝናት እታ ሃገር ዕጡቓት ሓይልታት ብዝፍጽምዎ መጥቃዕቲ ኣብ መዋጥር ኣትዩ ይርከብ። ስርዓት ህግደፍ እውን ምስ ገለ ክልላትን ዕጡቓት ሓይልታትን ስውር ዝምድና ብምፍጣር ኣንጻር ብልጽግና ከም ዝሰርሕ ይሕመን ይኽሰስን። ካብዚ ሓሊፉ ከም ኢማራት ዓረብን ስዑድያን ዝኣመሰላ ሃገራት ነቲ ዘሎ ምፍጣጥ በንዚን ይንስንሳሉ ከም ዘለዋ ይንገር። ግብፂ እውን ረብሓታታ ንምሕላው ክትብል መንግስቲ ኢትዮጵያ ክዳኸመላ ትደሊ። በዚ ምኽንያት ገለ ሃገራትን ዕጡቓት ሓይልታትን ንስርዓት ብልጽግና ንምውጋድ ይንቀሳቐሱ ኣለዉ። ሰልፊ ብልጽግና ብዙሓት ወገናት ክወግእኑ እኳ እንተፈተኑ፣ ክሳብ ሕጂ ግን ኣብዘን ዝሓለፋ 7 ዓመታት ኣብ ኩሉ መዳያት ሰዓሪ ኮይነ ወፂአ ክብል ኣብ ናይ ትማሊ መግለጺኡ ገሊጹ። ኣብዚ እዋን ንብዙሓት ኣሸቒሉ ዝርከብ እቲ ኣብ መንጎ ኤርትራን ኢትዮጵያን ዘሎ እናዓበየ ዝመጸ ሕድሕድ ምውንጃልን ምፍጣጥን እዩ። ኢሳያስ ኣፈወርቂ ኢትዮጵያ ካብ ኢማራት ዓረብ ዘይተኣደነ ናይ ድሮንን ከበድቲ መሳርሒ ብረትን ትጓርት ኣላ ክብል ንዓኣን ነታ ተዕጥቓላ ዝበላ ኢማራት ዓረብን ከሲሱ። ኢሳያስ ብፍላይ ንመራሒ ኢማራት ዓረብ ናይ ዕብዳን ስራሕ ይሰርሕ ኣሎ ክብል ነቒፍዎን ዘሊፍዎን። ንኣብይ እውን ስሙ ከይጠቐሰ ዕሸላዊ ዕንደራ የካይድ ከም ዘሎ ሓቢሩ። ክቡራት ተኸታተልቲ መስትያት ቤትና፣ ትማሊ ኣብ ኢትዮጵያ ህወሓትን ብልጽግናን በብወገኖም መግለጺታት ክህቡ ውዒሎም ኣለዉ። እቲ ናይ ትግራይ ኣብ ናይ ትማሊ መደብና ክትረኽብዎ ትኽእሉ ኢኹም። እቲ ናይ ብልጽግና ኸኣ እዚ ክሰምዖ ዝጸናሕኩም እዩ ነይሩ። ኣብ ካልእ መደብ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።